سلام كم يتخونوا خبركم تخاتلتين لو معنتون بوانا وانا قدست حبريتات تمليسوكم اللقو أبل على إيرتراز تحسب جدان بمنجس إيرتراز وصا مجلس ملكتن كد حجة رئيسي فلت بمحنقتيز تقتلو تقاومتيز ملكتن إسرائيلنا أمريكا نابوكوينات قوتي تأتيات تازبل بقدايم مستر إسرائيل زيتوها بقبر ملسن زبلو وانا من حبريتات كنرينا سامودا تامساي صنحو خنت المود لايك مكبر جمروها حدش يحركينكم سبسكرايب يترسعو سامودا تامساي صنحو ኢትዮጵያ ተካይዶ ዘላ ተጻባኢ አጀንዳ ናይ ወጻኢ እገዳ አለው ክትብል ኤርትራ ገሊጻ አዲስ አበባ አንጻር ኤርትራ ተካይዶ ዘላ ተጻባኢ አጀንዳ ናይ ወጻኢ ድጋፍ አለው ክትብል ኤርትራ ከሲሳ ሚኒስትር ጉዳያት ወጻኢ ኤርትራ በዘውጽኦ ሓድሽ መግለጺ ናይ ኢትዮጵያ ስርዓት ሰልፊ ብልጽግና አንጻር ሃገረ ኤርትራ እቲ ዞባ ብዓቢኡ ሓደገኛ ግጭትን ዝቅስቅስ አጀንዳ ይኽተላሉ ክብል ከሲሱ እዚ ተጻባኢ ብወገን ኤርትራ ዘይተሳወረ አጀንዳ ከም ናይ ህላወ ጉዳይ ከምኡን በቲ ናይቲ ስርዓት ልሙድ ዝተጋነነ ቋንቋ አገዳስነት ልኡላውነት አፍ ደገ ባሕሪን ከም ዝኾነ ዝግለጽ እዩ ይብል እቲ ብመንገዲ ማዕከን ዜና ኤርትራ ዝወፅእ ጽሑፍ እቲ ብኽፍሊ መጽናዕቲ ሰነዳት ናይቲ ሚኒስትሪ ዝተዘርግሐ ጽሑፍ ነቲ ኢትዮጵያ ትጠልቦ ዘላ ዋንነት መሰልን አፍ ደገ ባሕሪ ዝነጽግ ኮይኑ እቲ ቀዳማይ ሚኒስትር አብይ አሕመድ ዝርከቦም ላዕለዎት ሰበስልጣን መንግስቲ አዘዝቲ ሰራዊትን ማዕከን ዜናታት ሃገርን ዝቃልሕ ዘሎ መግለጺታት ልኡላውነት ኤርትራ ዝዳፈር ምዃኑን የመልክት ኢትዮጵያ እስርቲ ጂኦግራፊ ኮይና ኣይክትነበርንያ ክብሉ ዝስምዑ ቀዳማይ ሚኒስትር አብይ አሕመድ ተጠቃምነት ወደብ ጥራይ ዘይኮነ ኣብቲ ዞባ ብህዝብን ቁጠባን ዝዓበየት ሃገር አፍ ደገ ባሕሪ ክትውንን ኣለዋ ክብል እውን ይምጉት እዩ መራሕቲ ኢትዮጵያ ነቲ ብ1993 ዝተፈጸመ ምእዋጅ ሓርነትን ናጽነት ልኡላውነት ኤርትራ ኣብ ምልክት ሕቶ ክሳብ ምእታው በፂሖም ከም ዘለዉ ይፍለጥ እዚ ብ519 መጋቢት ዝወፀ ሓተታ ሚኒስትሪ ጉዳያት ወጻኢ ኤርትራ ብዛዕባ ግደ ሓይልታት ወጻኢ ኣስፊሩሎ ብጀካዚ እቲ አጀንዳ ንነባር ምርግጋእ ጸጥታ ዞባ ቀርኒ አፍሪካ ዝጎድእ ናይ ወጻኢ ማሕወር ዘለዎ ብኡ ዝዘዋወርን ከም ዝኾነ ጭቡጥ መርትዖ ከም ዘለዎ ከሲሱሎ እቶም ናይ ወጻኢ አካላት ዓይኖት ምዃኖም እኳ ብንጹር እንተዘይጠቕሰ ሰበስልጣን ኤርትራ ሕቡራት ኢማራት ዓረብ አሉታዊ ምትእታው ትገብራላ ብምባል ብትሪ ክነቀፍ ምጽንሑ ይፍለጥ ፕሬዚደንት ኢሳያስ አፈወርቂ ኣብ ፈለማ ናይ ዝዓመት ኣብ ዘካየዶ ቃለ መሕተት ኢማራት ኣብ ኩናት ሓድሕድ ሱዳን ኢዳ ብምእታው ሰላምን ምርግጋእን ከይፍጠር ዕንቅፋት ትኸውን ከም ዘላ ኣሚቱ ነይሩ ኩናት ተኣውጁ ድሮናት ይመጽእ ኣሎ መን እዩ ነቲ ድሮናት ዘምጽኦ ዘሎ መን ይኸ ነቲ ኩሉ ኣጽዋር ካብ ደገ ዝሽምቶ ዘሎ መን እዩ ነዚ ኩሉ ውዲታት ዝምውሎ ዘሎ ካበይ ዝመጽእ ዘሎ እቲ ገንዘብ መን ይኸ በዚ ገንዘብ ዝግዛእ ዘሎ ዕሱብ ስለምንታይ ዝግዛእ ዘሎ እንታይ ክበልዕ እንታይ ክረክብ ኢሉ ዝኣቱ ዘሎ እዚ ጾታ እዚ ናቶም አጀንዳውን ኣይኮነን ክብል እቲ ፕሬዝደንት ተዛሪቡ ነይሩ ኢትዮጵያ ምስ ኢማራት ዓረብ ስትራቴጂካዊ ዝምድና መስሪታ ምህላዋ ይፍለጥ ምስ መራሕቲ እቲ ሃገር ጥቡቕ ርክብ ከም ዘለዎ ዝንገረሉ ቀዳማይ ሚኒስትር አብይ አሕመድ ኣብ ዝሓለፈ መዓልታት ናብቲ ግዳይ መጥቃዕቲ ኢራን ኮይና ዘላ ወሽመጣዊት ሃገር ብምኻድ ምሕዝነቱ ኣርዩ ነይሩ ኣብ ዝሓለፈ ዓመታት ኣብ መንጎ ኤርትራን ኢትዮጵያን እናኸፍአ ዝመጽእ ዘሎ ወጥሪ ናብ ካልእ ደማዊ ኣዕናዊ ኩናት ከየምርሕ ንህዝብታት እተን ክልተ ሃገራት እቲ ዞባን ዓብ ስጋት ኮይኑሎ ዋላ እኳ ኤርትራ ንዞባዊ ጽምዶ ሰላምን ምትሕግጋዝን ቅርብቲ እንትኾነት ዓለም ለኻዊ ሕጊ ብምጥሓስ ኣብ ልዕሊ ልኡላውነትን ግዝኣታዊ ሓድነትን ዝፍጸም ምግሃስ ኣትሪራ ትነጽጎ ይብል እቲ ካብ ኣስመራ ዝወፀ ጽሑፍ ኣብ ዝሓለፈ 2 ዓመታት ኣብ ዝተፈላለዩ ኣጋጣሚታት ከም ዝተሰመረሉ መንግስቲ ኤርትራ ኣብ ቆይቁን ህውከትን ናይ ምስታፍ ሸውሃት የብሉን ንሰላም ምርግጋእን ከምኡን ሓላፍነታዊ ኣልያ ዞባዊ ዝምድናታት ተሪር መርገጺ ዘለዎ ኣዲስ ኣበባ ብወገና መንግስቲ ኤርትራ ንዕጡቓት ተቃወምቲ ብምድጋፍ ኣብ ውሽጢ ጉዳይ ኢትዮጵያ ኢዱ ብምእታው ኩናት ክውላዕ ድሌት ከም ዘለዎ ክትከስስ ጸኒሓ ኣብ ሕቡራት ሃገራት ሕብረት ኣፍሪቃውን ነቲ ክስታት ብወግዒ ከም ዘቕረበቶ ይፍለጥ ሰለስተ መንእስያት ኣብ ኢራን አንጻር መንግስቲ ተቃውሞ ኣስሚዖም ተባሂሉ ብስቕለት ተቐቲሎም ኢራን ኣብ ወርሒ ጥሪ ኣብ ዝተኻየደ ጸረ መንግስቲ ተቃውሞ ኣባላት ፖሊስ ቀቲሎም ዝተኸሰሱ ሰለስተ ሰባት ከም ዝቐተለት መንግስታዊ ማዕከን ዜና ሓቢሩ ምስ ሰልፊ ተቃውሞ ዝተኣሳሰር እዚ ናይ መጀመርያ ቅትለት እዩ ካብዞም ዝተቐትሉ ሳሌሕ መሐመድ ዝተባሃለ መንእሰይ ኣባል ሃገራዊት ጋንታ ቅልስ ኢራን ከም ዝነበረ ምንጭታት ንቢቢሲ ሓቢሮም ማዕከን ዜና ታስቲም ኢራን ከም ዝሓበሮ እቲ ቅትለት ትማሊ ሐሙስ ንግሆ ኣብ ሰሜናዊ ግዝኣት አሚሺኒ ከም ዝተፈጸመ እዩ ሓቢሩ ዘሎ እቲ ኣብ ወርሒ ታሕሳስ ዝጀመረ ኣብ ወርሒ ጥሪ ዝገደደ ብደረጃ ሃገር ዝተኻየደ ተቃውሞ ብሰበስልጣን ኢራን ብከቢድ ጭፍጨፋ ተኣጊዱ እዩ
ተጠበቕቲ ሰብኣዊ መሰላት መንግስቲ ብዘካይዶ ዘሎ ጨፍጨፋ ብኣሽሓት ዝቑፀሩ ሰባት ከም ዝቐተለ እዩ ዝገልጽ። ምስኮር ሓለዋ ሰውራ ኢራን ምትእስሳር ዘለዎ ማዕከን ዜና ታስቲም ከም ዝሓበሮ ማህዲ ጋሲሚን ስዒድ ዳቡዲን ኣብ ከተማ ቁም ብዝተፈጸመ ዝተፈላለዩ መጥቃዕትታት ክልተ ኣባላት ፖሊስ ብምቕታሎም ገበነኛታት ኮይኖም ከም ዝተረኽቡ እዩ ሓቢሩ ዘሎ። ብመሰረት ማዕከን ዜና ኢራን ንተቃወምታ ንሞትን ንምፍራድ ኣብ ዝጥቀምሉ ክስታት ሓደ ማህረባ ዝተባሃለ ክሲ እዩ። ኣብ ልዕሊ ተቃወምቲ እስላማዊ ሪፓብሊክ ኣብ ልዕሊ ፈጣሪ ኩናት ምእዋጅ ወይ ኩናት ከም ዝኣወጀ ዝብል ክሲ እዩ። እዚ ሞት ኢራን ንሓደ ኢራናዊ ሽወደናዊ ዜጋ ድሕሪ መቕታላ ድሕሪ ሓደ መዓልቲ እዩ ዝኸውን ዘሎ። ኩሪሽኬሻኒ ንእስራኤል ብምስላይ ገበነኛ ኮይኑ ምስ ተረኽበ ከም ዝተሰቕለ ሚኒስትሪ ፍትሒ ኢራን ሓቢሩ። ኬቫኒ ዝሓለፈ ዓመት ኣብ ወርሒ ሰነ ኢራን ምስ እስራኤል ኣብ ዘካየደቶ ናይ 12 መዓልትታት ኩናት እዩ ተታሒዙ። ሚኒስትሪ ጉዳያት ወፃኢ ሽወደን ኣብ ዘውፅኦ መግለፂ እቲ ናብ ቅትለት እቲ ሽወደናዊ ዜጋ ዘብፅሕ ሕጋዊ መስርሕ ውሕስ ከም ዘይኮነ እዩ ገሊጹ። እቲ ኣብ ኩለን 31 ኣውራጃታት ኢራን ናብ 180 ከተማታት ሓውሲ ከተማታትን ዝተዘርግሐ ተቃውሞ ብሰንኪ ምውዳቕ ሸርፊ ወፃእን ምውሳኽ ዋጋን መነባብሮን ዝተበገሰ እዩ። እቲ ተቃውሞ ቀልጢፉ ናብ ጠለብ ፖለቲካዊ ለውጢ ተሰጋጊሩ ድሕሪ 1979 እስላማዊ ሰውራ ንገዛኢ ሰልፊ እታ ሃገር ካብ ዘጋጠሙ ከበድቲ ብድሆታት ሓደ ኮይኑሎ። ኣብታ ሃገር ዝፍጸም ዘሎ ነገራት ንምፍላጥ ብሰንኪ ምቁራጽ ኢንተርኔትን መራኸቢታትን ኣጸጋሚ ኣብ ዝኾነሉ እዋን ብሓይልታት ጸጥታ ዝካየድ ዘሎ ጨፍጨፋታት ተራእዩ ዘይፈልጥን ከቢድን ምዃኑ ሰልፈኛታት ንቢቢሲ ገሊጾም። ኣብ ኣሜሪካ ዝመደበሩ ማዕከን ዜና ሂውማን ራይትስ ዎች ከም ዝሓበሮ ኣብ ወርሒ ጥሪ ጀሚሩ ብውሕዱ 7,000 ሰባት ከም ዝሞቱ ካብዚኣቶም እቶም 6,488 ሰልፈኛታት ከም ዝኾኑ 236 ህፃናት ምዃኖም ይሓቢሩ ዘሎ። ፕረዚደንት ኣሜሪካ ዶናልድ ትራምፕ ኣብ ወርሒ ጥሪ ሰልፈኛታት እንተደኣ ተቐቲሎም ኣብ ልዕሊ ኢራን ሓያል ስጉምቲ ከም ዝወስድ ኣጠንቂቖም ምንባሩ ዝዝከር እዩ። እስራኤል ንመሳለጠታት ነዳዲ ኢራን ቤናያ ኣጥቂዓቶ ክብል ናታንያሁን ተዛሪቡ። ቀዳማይ ሚኒስትር እስራኤል ቤንያሚን ናታንያሁን ኣብ ማእከላይ ምብራቕ ብሰንኪ ኣብ ትሕቲ ቅርፂ ነዳዲ ዝተፈጸመ መጥቃዕቲ ወጥሪ እናወሰኻ ብዝኸደሉ ዘሎ እዋን ሃገሩ ንመሳለጠታት ነዳዲ ኢራን ቤና ከም ዘጥቃዕት እዩ ገሊጹ። ንደቡባዊ ፓሪስ ኢራን ክትሃርም ከላ ቴህራን ድማ ሕነ መፍዳይ ኣብ ቀጠር ንዝርከብ ትካላት ፀዓትን ኣብ ወሽመጥ ዓረብ ንዝርከቡ ዕላማታት ነዳድን ዕላማ ከም ዝገበረት ይፍለጥ። እቲ መጥቃዕቲ ዋጋ ነዳዲ ክብከብል ከም ዝገበረን ፕረዚደንት ኣሜሪካ ዶናልድ ትራምፕ ድማ ብዛዕባ እቲ መጥቃዕቲ ኣፍልጦ ከም ዘይብሉን ገሊጹ። እዚ ፍጻመ እስራኤልን ኣሜሪካን ኣብ ኩናት ይዘራረባ ድየን ዝብል ሕቶ ኣላዓዒሉ ይርከብ። እቲ መራሒ እስራኤል ትማሊ ሐሙስ ኣብ ዝሃቦ ጋዜጣዊ መግለጺ ትራምፕ ኣብ ልዕሊ ዕላማታት ፀዓት ተመሳሳሊ መጥቃዕቲ ከይፍጸም ተዛሪቡ ነይሩ ኢሉ። ሮይተርስ ከም ዝሓበሮ ሰለስተ ስሞም ዘይተጠቕሱ ሰበስልጣን እስራኤል ኣብ ሳውስ ፓርስ ዝተፈጸመ መጥቃዕቲ ምስ ኣሜሪካ ዝተወጠነ ምዃኑ እኳ እንተገለጹ ናይ ትራምፕ ግብረ መልሲ ግን ብኣንጻሩ እዩ ነይሩ። ናታንያሁን ሃገሩ ንኣሜሪካ ናብ ኩናት ጎቲታ እትያታ ዝብል ክሲ ወይ ካኒ ንትራምፕ ኣዳናጊራ ናብ ኩናት እትያቶ ዝብል ክሲ ነፂግዎ ኣሎ። መራሒ ኣሜሪካ እንታይ ክገብር ከም ዘለዎ ክነግሮ ዝኽእል ሰብ የለን ክብል ገሊጹ። ብተወሳኺ ናታንያሁን ኣብ ዝሃቦ ጋዜጣዊ መግለጺ እስራኤል ኣብ ልዕሊ ሰራዊት ኢራን ከቢድ ጉድኣት ተተውርድ ከም ዘላን ኣብ ባሕሪ ካስፒያን ዝርከቡ መራኸብ ሓይሊ ባሕሪ ኢራን ከም ዘጥቃዕትን ገሊጹ። እስራኤል ንስርዓት ኢራን ንምድኻም ትሰርሕ ከም ዘላን ኢራናውያን ከወግድዎ እንተደልዮም ስጉምቲ ክወስዱ ናቶም ናይ ኢራናውያን ጉዳይ ምዃኑ ገሊጹ። እቲ ኩነታት ከነመቻችእ ንኽእል ኢና እንተኾነ ግን እቲ ዕድላት ክጥቀምሉ ኣለዎም ክብል ገሊጹ። እቲ ስርዓት ብህይወት እንተሃልዩ ኣዝዩ ድኹም ክኸውን እዩ፣ ንዓሰርተታት ዓመታት ዝሃነፅዎ ኢንዳስትሪ ድማ ክጠፍእ እዩ ይብል። ንሎማዓን ዝበልናዮ መደብ ዝመስል ነይሩ። ክሳብ ዝቐፅል መደብ ሰላም።